ይኹን። የሱስ ክርስቶስ ጎይታ እዩ። ሃሌሉያ። ፕሬይስ ጋድ። ጥቓኹም ዘሎ ንስኻ ክቡር ሰብ ኢኻ በልዎ። ክብሪ ንኣምላኽ ይኹን። ክቡር ሰብ ክቡር ሓሳብ ይሓስብ፣ ኣብ ክቡር ነገር ድማ ይጸንዕ። እግዚኣብሔር ዝተመስገነ ይኹን። ደጊምኩም ንስኻ ክቡር ሰብ ኢኻ በሉለይ እስኪ። ኣሜን። ሰብ፣ ደጊመ ክብላ እዛ ቃል እዚኣ፣ ብምስሊ ኣምላኽ ስለ ዝተፈጥረ እንታይ እዩ? ክቡር እዩ። እግዚኣብሔር ዝተመስገነ ይኹን። ምናልባሽ ንሕና ንሰብ ከነሕስሮ ንኽእል ኢና፣ ወይ ድማ ሰብ ንዓና ከሕስረና ይኽእል እዩ። ግን ኣብ ዓይኒ እግዚኣብሔር እንታይ ኢሉ ኣሎ? ኣብ ኢሳያስ 49፣ ኣነስ ኣብ ዓይኒ እግዚኣብሔር ክቡር እየ። እግዚኣብሔር ዝተመስገነ ይኹን። ኣብ ዓይኒ እግዚኣብሔር ኩላትና ክቡራት ኢና። ክብሪ ንኣምላኽ ይኹን። ዋው፣ ዘገርም ግዜ እግዚኣብሔር ሂብና። ትማሊ ዘደንቕ ግዜ ነይሩ። ሎም መዓልቲ ድማ ከምኡ። እግዚኣብሔር ዝተመስገነ ይኹን። ሙሴ ሓወይ እግዚኣብሔር ይባርኽካ። ቴንክ ዩ በቃ ስለ ምምጻእኻ ናብዚ ከተማ ኣዚና ኢና ተባሪኽና ማለት እዩ። እግዚኣብሔር ዝተመስገነ ይኹን። ጸጋ ኣምላኽ፣ ትኡ ዘሎ ጸጋ ሰኒቕና ኣለና ኩላትና ማለት እዩ። ተምሃርናዮ ነገር ኣሎ። እግዚኣብሔር ዝተመስገነ ይኹን። እግዚኣብሔር ጸግኡ ዓቢ ስለ ዝኾነ ስብሓት ንኣምላኽ ይኹን። የሱስ ጎይታ እዩ። ኣሜን በሉ እምበር። እግዚኣብሔር ይመስገን። እሞ ሎም መዓልቲ እንሪኦ ንእሽተይ ቻለንጅ ዝገብረና ቃል ክንርኢ ኢና። ናይ እግዚኣብሔር ቃል ስለ ዝኾነ ድማ ክንቅበሎ ይግባእ። እግዚኣብሔር ዝተመስገነ ይኹን። ዕብራውያን ምዕራፍ 4 ፍቕዲ 2 ዘላ ቃል ከነንብብ ኢና። ዕብራውያን ምዕራፍ 4 ፍቕዲ 2፣ ካብ 1 ጀሚርና ዋላ ከነንብቦ። እግዚኣብሔር ስሙ ብሩኽ ይኹን። 4 ከምዚ ይብል፣ እምበኣርሲ ናብ ዕረፍቱ ንምእታው ተስፋ ካብ ዝተርፈልና፣ ምናልባሽ ሓደ ካባኻትኩም ድሕሪት ተሪፉ ከይህሉ ንፍራህ ምስ በለ፣ ንዓና እውን ከምቲ ንኣታቶም ብስራት ተነጊሩልና ኣሎ እሞ፣ እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይሓበረ ግና ኣይጠቐሞምን ይብል ማለት እዩ። እግዚኣብሔር ይመስገን። ናይ እግዚኣብሔር ቃል እንተ ደኣ ርኢናዮ ኣብታ ምዕራፍ 4 ፍቕዲ 12 ከይድኩም እንተ ደኣ ርኢኹማ፣ ቃል ኣምላኽ ህያውን መስለጥን እዩ ይብል። እስኪ ከምኡ በሉ ምሳይ፣ ቃል ኣምላኽ ህያውን መስለጥን እዩ እሞ፣ ካብ ክልተ ዝኣፉ ሴፊ ዝበልሕ እዩ። ነፍስን መንፈስን፣ መፈላለዩ ኣካላትን ኣንጉዕን ክሳዕ ዝፈላሊ ዝሰጥም፣ ኣብ ምሕላንን ሓሳባት ልብን ከኣ ዝፈርድ እዩ። እሺ፣ ቃል እግዚኣብሔር ብባህሪኡ እንተ ደኣ ርኢናዮ ኤፌክት ከም ዝኾነ እዩ መጽሓፍ ቅዱስ ዝነግረና። ኩሉ ኣምላኽ ብቓሉ ገይሩ ንኹሉ ከም ዝፈጠሮ ይነግረና። እቲ ቃል ፓወርፉል ከም ዝኾነ፣ ሓያል ከም ዝኾነ፣ ፈጣሪ ከም ዝኾነ ናይ እግዚኣብሔር ቃል ኩላትና እንሰማማዓሉ እዩ። እግዚኣብሔር ዝተመስገነ ይኹን። እግዚኣብሔር ኣምላኽ ብመጀመርታ ሰማይን ምድርን ፈጠረ ይብለና። ከመይ ገይሩ ፈጢሩ? ይኹን ብዝብል ቃል ካብ ኣፉ ቃል ኣውፂኡ፣ ነገራት ድማ ኮይኖም ማለት እዩ። ኩሉ ፍጥረት ብቓል እግዚኣብሔር እዩ ተፈጢሩ። ብኻልእ ኣዘራርባ እንታይ እየ ዝብለኩም ዘለኹ? ቃል እግዚኣብሔር ኢፌክት እዩ፣ ሰርሕ እዩ፣ ህያው እዩ። ኣብ ዘመናት ኩሉ ድማ እዩ። ካብታ እግዚኣብሔር ካብ ኣፉ ዝወፀትላ ቃል መዓልቲ ጀሚሩ ክሳብ ሕጂ ናይ እግዚኣብሔር ቃል ዝሰርሕ ቃል እዩ ማለት እዩ። ግናኸ ኣብዚ ዕብራውያን ከም ዘንበብኩልኩም ማለት እዩ፣ ምዕራፍ 4 ፍቕዲ 2፣ እቲ ዝሰርሕ ቃል ግና እንታይ ኮይኑ ማለት እዩ? ኣይጠቐሞምን ይብል ማለት እዩ። ኣይጠቐሞምን። ሕጂ እንታይ እዩ እቲ ቃል ዝሰርሕ ክንሱ፣ እቲ ቃል ዝዓዪ ክንሱ፣ እቲ ቃል ዝፍውስ ክንሱ፣ ቃሉ ልኢኹ ኣሕወዮም ይብል። ካብ ጉድጓድ ጥፍኣቶም ድማ ኣናገፎም። እቲ ቃል ናብ ጉድጓድ ኣትዩ ኣውፂኡ ዝፍውስ ከም ዝኾነ ይነግረና። እቲ ቃል ኩሉ ገባሪ ከም ዝኾነ ይነግረና። ግናኸ ኣብዚ መጠንቀቕታ ይበና ናይ እግዚኣብሔር ቃል ማለት እዩ። እቲ ቃል እንታይ ኮይኑ ማለት እዩ? ምስቶም ሰማዕቱ እንታይ ኣይኮነን? ኣይሓበረን። ትማሊ እንታይ ይብለና ነይሩ ናይ እግዚኣብሔር መንፈስ? 4 ፍቕዲ 2 ዘላ ኤፌሶን ማለት እዩ። እግዚኣብሔር ዝተመስገነ ይኹን። ነቲ ሕብረት መንፈስ ዝብል፣ ምስ መንፈስ ቅዱስ ሕብረት ክህልወና፣ ምስ እግዚኣብሔር ማለት እዩ። ብኻልእ ኣዘራርባ ኣብ ንሓድሕድና እውን ናይ እግዚኣብሔር ቃል ከምኡ ስለ ዝብል ክንሓብር ከም ዘለና ትማሊ ይዛረበና ነይሩ። ኣብዚ ኸዓ ተመልከቱ፣ ዘሰይም እቲ ሓሳብ ማለት እዩ። እቲ መንፈስ እንታይ ይብል ኣሎ? እዝንኻ እንድሕር ከፊትካ ኣብዚ ጠጠው ብዝብል ሰብ እቲ መንፈስ እግዚኣብሔር እዩ ዝዛረብ። ኣምላኽ ዝተመስገነ ይኹን። ስለዚ ምስቶም ሰማዕቱ እንታይ ኣይኮነን ማለት እዩ? ምስቶም ሰማዕቱ ብእምነት ስለ ዘይሓበረ ሲ ኣይጠቐሞምን ይብል ማለት እዩ። ኦኬ፣ ሕጂ ኣነ ንስኻትኩምን እግዚኣብሔር ዝተመስገነ ይኹን፣ ናይ እግዚኣብሔር ቃል መታን ክጠቕመና፣ ኣብ ህይወትና ሲ ጠቓሚ መታን ክኸውን፣ በቲ እንደልዮ ዘለና ሲ ኢፌክት ኮይኑ ክሰርሕ መታን ምስቲ ቃል ክንሓብር ይግባኣና። እግዚኣብሔር ዝተመስገነ ይኹን። ናይ እግዚኣብሔር ቃል ኣባኻ መታን ክሰርሕ በልዎ ጥቓኹም ዘሎ። ምስቲ ቃል ክትሓብር ኣለካ። ምሕባር ማለት እንታይ ማለት እዩ? ምስቲ ቃል ሓደ ምዃን ወይ ምስምማዕ፣ ሕራይ ምባል፣ ሰረንደር ምግባር። እስኻስ እቲ ምስቲ ቃል ዘጋጭወካ ናይ እግዚኣብሔር ቃል፣ ብገለ ክፋል ንጋጨዎ ኢና ነቲ ቃል ማለት እዩ። ሓቀይ? ንበኣስ ኢና ምስ ቃል ኣምላኽ። ኣይርዳእናን ምናልባሽ ይኸውን፣ ግን ንበኣስ ኢና። ኣብ ናብራና ክኸውን ይኽእል እዩ፣ ኣብ ልምምዳትና ክኸውን ይኽእል እዩ፣ ኣብ ሓሳባትና ክኸውን እዩ፣ ግን ንበኣስ ኢና ምስ ቃል እግዚኣብሔር። ስለዚ እቲ ምስ ቃል እግዚኣብሔር ዘባእሰና ሓሳባት ዘሎ ኩሉ እንታይ ክንገብሮ ማለት እዩ? ንዕኡ ክንኣልዮ ከለና ምስቲ ቃል ንሓብር ኣለና ማለት፣ እቲ ቃል ድማ ኣብ ህይወትና ኢፌክት ይኸውን። ኦኬ፣ ናይ እግዚኣብሔር ቃል ብባህሪኡ ከምቲ ዝበልኩኹም ዝሓለፈ ሰንበት እውን እንተ ደኣ ኣስተውዒልኩም መንፈስ እግዚኣብሔር ይዛረበና ነይሩ ማለት እዩ። ንሕና እቲ ቤት ከም ዝኾንና፣ እቲ ቤት ኣብ ብሉይ ኪዳንና ኣብ ሓድሽ ኪዳን ዘሎ ሓሳባት እንዳገበረ ሳም ወድና ይዛረብ ነይሩ። እግዚኣብሔር ዝተመስገነ ይኹን። ስለዚ ክንሓብር ከም ዘለና፣ ነቲ ቃልሲ ሰረንደር ክንከውን ከም ዘለና፣ ኢድና ከነልዕል ከም ዘለና፣ ንቃል እግዚኣብሔር ኢድና ከነልዕል ኣለና። ምኽንያቱ እቲ ቃል መታን ኣብ ህይወትና ክሰርሕ። እግዚኣብሔር ዝተመስገነ ይኹን። ብነቢ ሃጌ ቃል ምስ መጸ፣ ይትንክፎ ነይሩ ብቐዳይ ሰንበት ማለት እዩ። ሽዑ ዘሩባቤል ወዲ ሰላትልኤል፣ ኢያሱ ወዲ ዮጻድቅ ሊቀ ካህናት፣ እቶም ካብቲ ህዝቢ ዝተረፉ ኩላቶም ንደሃይ እግዚኣብሔር ኣምላኾም ንቃል ነቢ ሃጌን ከምቲ እግዚኣብሔር ኣምላኽ ዝለኣኾ ሰምዕዎ። እቶም ህዝቢ ኸዓ ኣብ ቅድሚ እግዚኣብሔር ፈርሁ ይብል። ሕጂ መጀመርታ እቲ ልምምዳቶም፣ እቲ ህይወቶም እንታይ ጸኒሑ? ኣንጻር ቃል እግዚኣብሔር ከም ዝጸንሐ። ብልብኹም እንታይ ግበሩ? መገድኹም ሕሰቡ እያ እታ መልእኽቲ፣ እታ መሰጅ ነይራ፣ እታ ናይ እግዚኣብሔር ድምፂ። ካብ ቃል እግዚኣብሔር ወፂኦም ናይ ገዛእ ርእሶም ሓሳባት ጥራይ ዋኒን ሒዝዎም ከም ዝነበረ፣ ደሓር ግና ድምፂ ከም ዝመፀ፣ ነቲ ድምፂ ምስ መፀ ድማ እንታይ ገይሮሞ? እቲ ሪስፖንድ ዝሃብዎ ሕራይ ኢሎም ማለት ሓቢሮም። ስለዚ እግዚኣብሔር ኣነ ምሳኹም እየ ኢልዎም። ኣምላኽ ዝተመስገነ ይኹን። እምበር፣ እቲ ቃልሲ ኣብ ህይወትና መታን ክሰርሕ እያ። ሕጂ ቃል ኣምላኽ ክሰርሓሉ ዝደሊ ሰብ ምስ ቃል እግዚኣብሔር ክሓብር ኣለዎ ማለት። እንተደይ ኮይኑ ቃል እግዚኣብሔር ስቕ ኢሉ ኣይሰርሕን እዩ ብሩኻት ኣሕዋተይ። ስለ ዝተዛረብናዮ ቃል እግዚኣብሔር ክሰርሕ ኣይክእልን እዩ በፍጹም። እንታይ ደኣ ንሕና ልክዕ ምስቲ ቃል ክንሓብር ከለና እቲ ቃል፣ ሓይሊ ናይቲ ቃል ይግለጽ፣ ይገሃድ ማለት እዩ። ኣምላኽ ዝተመስገነ ይኹን። ሓይሊ ቃል እግዚኣብሔር ድማ እንታይ እዩ ዝገብር መሲልኩም? ንምዉት የተንስእ። የተንስእ ዶ? የተንስእ እዩ። ሓይሊ ቃል እግዚኣብሔር ንዝሓመሙ ይፍውስ። ሓይሊ ቃል እግዚኣብሔር ንዕዉራት ከም ዝርእዩ ይገብሮም። ሓይሊ ቃል እግዚኣብሔር፣ ሕጂ ናይቲ ቃል ሓይሊ መታን ክሰርሕሲ ንሕና ናብቲ ቃል እንዳቐረብና፣ እንዳሓበርና፣ እናተሰማማዕና ምስቲ ቃል ብዝኸድናዮ ቁጽሪ እቲ ቃል እንዳገዛኣና፣ እንዳገዛኣና ክመጽእ ከሎ ሽዑ እቲ ቃል ንህይወትና ኩሉ ስለ ዝቆጻጸሮ ካብ ኣፍና ዝወጽእ ቃል ይሰርሕ። ክብሪ ንእግዚኣብሔር ይኹን። ኢየሱስ ጎይታ እዩ። ኣሜን በሉ። ካብቲ ሓደ ምስ ቃል እግዚኣብሔር ምስምማዕ ኣሜን እዩ። ኣምላኽ ዝተመስገነ ይኹን። ማቴዎስ ይትንክፈልና ነይሩ ብቐዳይ ሰንበት ማለት ሳም ወድና። እቲ ኣብ ጽቡቕ ምድሪ እተዘርአ ኸዓ ነቲ ቃል ሰሚዑ ዘስተውዕሎ እዩ። ንሱ ፍረ ይፈሪ። ሪኢኹሞ? ኣብ ጽቡቕ ምድሪ ዝተዘርአ ነቲ ቃል ሰሚዑ እንታይ ዝገብሮ? ዘስተውዕሎ። ንሱ ፍረ ይፈሪ ኢሉ። እግዚኣብሔር ዝተመስገነ ይኹን። እቲ ፍረ ድማ እንታይ? 100፣ 60፣ 30። እቲ ቃልሲ ኣብቲ ሰብ ኢፌክት ይኸውን ማለት እዩ። ፍረ ናይቲ ቃል ኣብቲ ሰብ ይረአ ማለት እዩ። ኣብቲ ህይወት ሰብ ፍረ ናይቲ ቃል ይረአ። እግዚኣብሔር ዝተመስገነ ይኹን። ስለዚ ፈልዩ ካብቶም ሰለስተ ኣርባዕተ እዮም ነይሮም። ነዚ ፈልዩ የውፅኦ እሞ እዚ ግና ከም ዝፈረየ ኣብ ሰለስተ ድማ ከም ዝኽፈል ትሰማማዕካ ይፈላለ እዩ። ገሊኡ ብጣዕሚ ንቃል እግዚኣብሔር ሃንገር ዘለዎ፣ በቃ ሎሚ ናይ እግዚኣብሔር ቃል ኢሉ ዝወስድ ሰብ ኣሎ። ሸለል ኢሉ ከዓ ዝኸይድ ኣሎ። ኖርማል ከዓ። ስለዚ ከምቲ ኣወሳስዳኻ ከምኡ ኢኻ ትፈሪ። ከምቲ ኣወሳስዳኻ ከምኡ እቲ ቃል እግዚኣብሔር ኣባኻ ዝሰርሕ። እግዚኣብሔር ዝተመስገን ይኹን። ንገሊኦም 100፣ ንገሊኦም 60፣ ንገሊኦም 30 ክፈርዩ ከለዉ ንርኢ። እግዚኣብሔር ዝተመስገን ይኹን። ኦኬ፣ እሞ ቃል እግዚኣብሔር ኢፌክት እዩ። ሕጂ እግዚኣብሔር እንታይ መሲልኩም? ኣምላኽሲ ጻድቕ እዩ። እግዚኣብሔር ጻድቕ እዩ ብሩኻት ኣሕዋተይ። ጻድቕ ድዩ እግዚኣብሔር? ብኻልእ ኣዘራርባ እንታይ ማለት እዩ? ኣነ እንተ ደኣ ምስቲ ቃል እግዚኣብሔር እንድሕር ዘይሓበርኩ እግዚኣብሔር ምሳይ ጠጠው ክብል ኣይኽእልን። ጻድቕ እዩ። ጠጠው ክብል ኣይክእልን እዩ እግዚኣብሔር። ልክዕ ምስቲ ቃል እንድሕር ሓቢርካ ድማ እግዚኣብሔር ምሳኻ ይኸውን ማለት እዩ። ስለዚ እግዚኣብሔር ምሳኻ ክኸውን፣ እግዚኣብሔር ብኣኻ ክሰርሕ፣ እግዚኣብሔር ብኣኺ ክሰርሕ ሎሚ ምስቲ ቃል ክንሓብር ይግባኣና እዩ። ኣምላኽ ዝተመስገነ ይኹን። እቶም ኩሎም ኣብ መጽሓፍ ቅዱስ ዘለዉ ሰባት ኩላቶም ደቂ 9 ወርሒ እዮም። ከምዚ ፍሉይ ኮይኑ ዝተወልደ ዋላ ሓደ የለን ብዘይካ ጎይታናን መድሓኒና የሱስ ክርስቶስ። ተኣመጻጽኡ ካልእ ኩሉ ሰብ ኮይኑ ኣብዚ ምድሪ ዝተወልደ ብምሉኡ ሰብ እዩ። ካባና ዋላ ሓንቲ ዝፈልየሎም ምኽንያት ዋላ ሓደ የለን። ኣምጺልና ኣሎ ብዛዕባ ኤልያስ ክዛረብ ከሎ ከማና ዝድኻሙ ሰብ ኢልዎ። ሓቀይ? ከማና እንታይ ነይሩ? ዝድኻሙ ሰብ። ኤልያስ ከማይን ከማኻትኩም ዝድኻሙ ሰብ ነይሩ። ከምቲ ኣባኻ ዘሎ ድኻም ኣብኡ ድማ ነይሩ። ከምቲ ንስኻ ትፈርሖ ኤልያስ ይፈርሕ ነይሩ። ግን ካብ ዝገርመኩም ግና ሰማያት እንታይ ገበረ ይብለና? ዓጺዎ። ኣነ ከይተዛረብኩ እዩ ዝብል። ኣነ ከይተዛረብኩ ሰማያት ሲ ዝናብ ዝበሃል ኣይመጽእን ኢሉ። ሕጂ እንታይ ማለት እዩ መሲልኩም? ብገዛእ ርእሱ ብናቱ ስልጣን ኣይኮነን ከምኡ ኢሉ። እቲ ኣብ ቅድሚኡ ደው ኢለ ዘለኹ እግዚኣብሔር፣ ምስ እግዚኣብሔር እዩ ተሰማሚዑ ማለት እዩ። ሕጂ ኣነ ንስኻትኩም ድማ ምስቲ ቃል እግዚኣብሔር እንድሕር ተሰማሚዕና፣ ኣምላኽ ዝተመስገነ ይኹን። ኣብ ምድሪ ዝኣሰርኩሞ ብሰማይ እንታይ ክኸውን ኢሉ? እሱር ክኸውን እዩ። ኣብ ምድሪ ዝፈታሕኩሞ ድማ ኣብ ሰማይ እንታይ ክኸውን እዩ? ፍቱሕ ክኸውን። ግን ምስቲ ቃል ማለት እዩ። እግዚኣብሔር ዝተመስገነ ይኹን። እቲ ቃል ዘድምፆ ድምፂ ኣብ መንፈስካ፣ እቲ ቃል ዘድምፆ ድምፂ ኣብ ኣእዛንካ ክትሰምዖ ከለኻ፣ እግዚኣብሔር ኣብዚ ጥራይ ኣይኮነን ዝዛረበና ብሩኻት ኣሕዋተይ። ኣብዚ ሜንተር እዩ ዝገብረና። ከመይ ጌርና ከም ንነብር እዩ እግዚኣብሔር። ኣብዚ ምስ ተኣከብና ከመይ ጌርና ንቃል እግዚኣብሔር ክንእዘዞ ከም ዘለና፣ ከመይ ጌርና ከነንብቦ ከም ዘለና፣ ከመይ ጌርና ክንበልዖ ከም ዘለና፣ ከመይ ጌርና ክንእዘዞ ከም ዘለና ኣብዚ ሜንተር ኢና ንኸውን። ግናኸ ኣብቲ መዓልታዊ ህይወትና ማለት እዩ፣ ሰሙን ሙሉእ ሕጂ ዝመጽእ ዘሎ ሰንበት ኢና ንራኸብ ብኣካል ማለት እዩ። ብዘይካቲ ብጸሎት ንራኸቦ ማለት እዩ። ስለዚ ኣብቲ ሽዱሽተ መዓልቲ በይንኻ ክትከውን ከለኻ ከመይ ኢኻ ምስ ቃል እግዚኣብሔር? ከመይ ኢኻ? እግዚኣብሔር ዝተመስገነ ይኹን። እሱ እዩ ማለት እዩ። እንተ ደኣ ኣብኡ ምስ እግዚኣብሔር ሕብረት ሃሊና ኮይኑ፣ ምስቲ ቃሉ ሕብረት ሃሊና ኮይኑ፣ እቲ ቃል ድማ ይሰርሕ። ምኽንያቱ ቃል እግዚኣብሔር ብባህሪኡ ህያው እዩ። ኣሜን ዶ ብሩኻት? ኢየሱስ ጎይታ እዩ። ስለዚ ኤልያስ ከማይን ከማኻትኩም ዝድኻሙ ሰብ እዩ ነይሩ ማለት እዩ። ግናኸ ሰማያት ዝናብ ከይዘንብ ን3 ዓመትን 6 ወርሕን ዓጺዎ። ደሓር ከኣ ከፊትዎ። ዋው፣ ፕሬዝ ጋድ። ገለስ ክንዓጹ ኣለና። ኣሜን ዶ ብሩኻት? ገለስ ክንገብር ኣለና ማለት እዩ። ሕጂ ርኢኹም፣ እቲ ቃል እግዚኣብሔር ሲ ክሰርሕ ኣለዎ። ዝሰርሕ እንተ ደኣ ኢልና ክሰርሓልና ድማ ኣለዎ። ኦኬ። ስለዚ እቲ ዝሰርሓሉ መገዲ ድማ ኣነ ንስኻትኩም ምስ ቃል እግዚኣብሔር ክንሓብር ከለና እዩ። ካብቲ ሓደ ክንገብሮ ዝግብኣና ማርቆስ ምዕራፍ 10፣ 28፣ 29፣ 30 ዘሎ ቃል ከንብበልኩም። ጴጥሮስ፣ "እንሆ ንሕና ኩሉ ሓዲግና ሰዓብናካ" ክብሎ ጀመረ። የሱስ መለሰ በለ እውን፣ "ምእንታይ፣ ምእንቲ ወንጌል ኢሉ ቤት ወይ ኣሕዋት ወይ ኣሓት ወይ ኣቦ ወይ ኣደ ወይ ሰበይቲ ወይ ውሉድ ወይ ግርሁ ዝሓደገ ዘበለ፣ ሕጂ ኣብዛ ዘመን እዚኣ ቤት፣ ኣሕዋት፣ ኣሓት፣ ኣደ፣ ውሉድ፣ ግርሁ፣ 100 ከዓበት ምስ ስደት፣ ኣብታ ትመጽእ ዓለም ከኣ ናይ ዘለኣለም ህይወት ዘይረክብ የልቦን ኢለ ብሓቂ እብለኩም ኣለኹ።" ሕጂ ጴጥሮስ እንታይ እዩ ዝብሎ ዘሎ ማለት እዩ? "ኩሉ ሓዲግና ሰዓብናካ።" ሕጂ ርኢኹም፣ እቲ ቃል ክሰርሕ እንድሕር ኮይኑ፣ ናይቲ ቃል ስራሕ ኣብ ህይወትና ክጅምር እንተ ደኣ ኮይኑ፣ ንሕና እንሓድጎ ነገር ኣሎ ማለት እዩ። ንሕና ክንገድፎ ዘለና ነገራት ኣሎ ማለት እዩ። ሽዑ እቲ ቃል እግዚኣብሔር ኣባና ክሰርሕ ይጅምር ማለት እዩ። እግዚኣብሔር ዝተመስገነ ይኹን። ኩሉ ሓዲግካ ምስዓብ ማለት እዩ። ጴጥሮስ ኣብ ግብሪ ሃዋርያት ከይድና እንተ ደኣ ርኢናዮ፣ ነቲ ኣብ ኣፍ ደገ ቤት መቕደስ ዝነበረ ሲ ገለ ክህብዎ ኢሉ ዝጽበ ዝነበረ፣ እንታይ እዮም ኢሎሞ ጴጥሮስን ዮሃንስን? "ወርቅን ብሩርን የብልናን፣ ዘለና ግን ንህበካ። ብሽም የሱስ ክርስቶስ ናዝሬታዊ እንታይ ግበር? ተስእ።" ሰሪሑ ዶ እቲ ቃል? ኦኬ። ከመይ እዩ ክሰርሕ ክኢሉ? እቲ ቃል ዝሰርሓሉ መንገዲ እንታይ እዩ እንተ ደኣ ኢልና፣ ኩሉ ሓዲግና ሰዓብናካ። ሪኢኹሞ? ክንውስን ከለና ሓዲግካ ምስዓብ፣ ንእግዚኣብሔር ጥራይ እየ ዝስዕብ ኢልካ ክትውስን ከለኻ፣ እግዚኣብሔር ድማ ምሳኻ ስታንድ ይገብር። ንሓደ ሰብ እኳ እንድሕር ተሰማሚዕኩሞ፣ ምሳኹም ሻሂ ሰቲ፣ ይሰምዓኩም፣ እዝኑ ከፍተልኩም፣ ሳፖርት ይገብረኩም። ኣይኮነን ድዩ? ድሕር ዘይተሰማሚዕካ ኢኸ ኣዴኻ ማይ ውረደላ። ከማኻ ሰብ እያ። ሪኢኹም? እግዚኣብሔር ድማ ከም ሰብ ይኮንኩን ዝብለኩም ዘለኹ፣ ግን ጻድቕ እዩ እግዚኣብሔር። ሓቀይ ነቶም ዘኽብሩኒ እንታይ ይገብሮም ኢሉ? የኽብሮም። ብኻልእ ኣዘራርባ እንተ ደኣ ምስ እግዚኣብሔር ተሰማሚዕካ፣ እሱ ድማ ምሳኻ ይሰማማዕ ማለት እዩ። ስለዚ በዓል ጴጥሮስ፣ እቲ ቃል ዝሰርሓሎም፣ ኤልያስ እቲ ቃል ዝሰርሓሉ እቲ ምኽንያት እንታይ እዩ? ምስቲ ቃል እዮም ሓቢሮም፣ ምስቲ ቃል እዮም ተሰማሚዖም። እግዚኣብሔር ዝተመስገነ ይኹን። ኩሎም ገዲፎሞ ምስ ከዱ ሲ፣ ንስኻትኩም ከ ክትከዱ ዶ ትደልዩ ኢኹም ኢሎም ጎይታ የሱስ ክርስቶስ። ንስኻ ናይ ዘለኣለም ህይወት ቃል ኣለካ፣ ካባኻ ናበይ ክንከይድ ኢና? ምርጫ ይብልና። ቤት እግዚኣብሔር እንድሕር ኮይኑ ምርጫና፣ ንእግዚኣብሔር ምግልጋል እንተ ደኣ ኮይኑ ምርጫና፣ ንእግዚኣብሔር ምሕጓስ እንድሕር ኮይኑ ምርጫና፣ እግዚኣብሔር ድማ ናትና ወገን እዩ ዝኸውን ማለት እዩ። ሕጂ ኣምላኽ ወገንና ኣይኮነን ኣይኮንኩን ድብለኩም ዘለኹ። ምሳና እዩ እግዚኣብሔር፣ ምሳና እዩ። ኪዳን ኣለዎ እግዚኣብሔር። ንወዱ ንክርስቶስ የሱስ ተቐቢልና፣ ግን ናብ ክብሪ ገጽና ክንከይድ፣ ናብቲ ናይ እግዚኣብሔር ሓሳብ፣ ናብቲ ዝለዓለ ለበል ገጽና ክንከይድ ግና የድልየና። እግዚኣብሔር ዝተመስገነ ይኹን። እቲ ቃል ኣብ ህይወትና መታን ክሰርሕ፣ እቲ ቃል ኣብ ኣገልግሎትና መታን ክሰርሕ፣ እቲ ቃል ኣብ ንብሎ መታን ክሰርሕ ግና እንታይ የድሊ ማለት እዩ? ኩሉ ሓዲግካ ምስዓብ። እግዚኣብሔር ዝተመስገነ ይኹን። ደሓን ኩሉ ሓዲግና ገዛና ገለ ክንሓድግ እኳ ደሓን ኩሉ ስቴፕ ኣለዎ፣ ስቴፕ ኣለዎ። ግን ኣለዉ ቀንጠመንጢ ክንሓድጎም ዘለና ነገራት ግን ኣለዉ። ዘይሓደግናዮም በቃ። ምዕባይ ዝኸልኣና፣ ናብቲ ክርስትና፣ ናብቲ ናይ እግዚኣብሔር ሓሳብ ገጽና ከይንኸይድ ዝገብሩና፣ ቆልዑት ክንከውን ዝገብሩና ነገራት ኣለዉ። ስለዚ ንዕኦም ሲ ዲሳይድ ክንገብር፣ ክንውስን ማለት እዩ። እዚ ሲ ክገብሮ ኣይግብኣንን እዩ ኣነ፣ እዚ ሲ ክዛረቦ ኣይግብኣንን፣ እዚ ዓይነት ልምምድ ሲ ኣባይ ክረአ ኣይግብኣን እዩ ኢልና እንተ ደኣ ወሲንና፣ ኣብ ውሽጥና እንተ ደኣ ወሲንና፣ ኣምላኽ ድማ ኣብ ህይወትና ይሰርሕ ማለት እዩ። እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ኣብ ያዕቆብ ከምኡ ኢልና ኣሎ፣ ገበርቲ ቃል ኩኑ። ሓቀይ? ሪኢኹም፣ እቲ ቃል ክሰርሕ እንድሕር ኮይኑ ክትገብሮ ኣለካ ማለት እዩ። ገበርቲ ቃል ኩኑ፣ ገበርቲ ቃል ኩኑ፣ ርእስኹም እናጠበርኩም ሰማዕቲ ጥራይ ኣይትኹኑ ኢሉ። ኦኬ፣ ምስማዕ ቃል እግዚኣብሔር ጽቡቕ ኣይኮነን ድዩ? ጽቡቕ እዩ። ምኽንያቱ እምነት ካብ ምንታይ እዩ? ካብ ምስማዕ እዩ። ድደሓንካሉ፣ እቲ ምድሓን ዝረኸብካዮ ሲ ሰሚዕኻ ኣሚንካ ኢኻ ድሒንካ። ኩላትና ማለት እዩ። ሰሚዐ ኣሚነ እየ ድሒነ። ግን ሰሚዕና ኣሚንና ምስ ደሓንና ኸኣ ጥራይ ክንሰምዕ ስቕ ኢልና ቃል እግዚኣብሔር ሰሰሚዕና ደስ ኢልና ንኸይድ ሰባት ክንከውን ግና እግዚኣብሔር ኣይፈቱን እዩ ማለት እዩ። ናብ ምንታይ ክንሓልፍ ደልየና? ነቲ ቃል ክንገብሮ፣ ነቲ ቃል ክንሓብሮ፣ ምስቲ ቃል ክንሰማማዕ። ቃል ዝብሎ፣ እቲ ቃል እግዚኣብሔር ዝብሎ ሲ እንድሕር ከምኡ ዓይነት ልምምድ ዘይብለይ ኮይነ ኣነ ንርእሰይ እንታይ ገብራ? ክዝልፋ። ኖ ክብላ፣ ናብቲ ቃል ሕበሪ ክብላ ከለኹ ማለት እዩ። ስለዚ ሰማዕቲ ጥራይ ኣይትኹኑ። ሓደ እኳ ሰማዕ ቃል ኮይኑ ገባሪ እንተዘይኮይኑ ነቲ ገጹ ብፍጥረት መስትያት ዝርኢ ሰብኣይ እዩ ዝመስል እዩ። ርእይ ኣቢሉስ ካብቲ መስትያት ምስ ተኣለኻ ምስልኻ ኣይትርእዮን ኢኻ ማለት እዩ። ብኡ ንብኡ ኸኣ ይርስዖ ኢሉ። ስለዚ ሰማዕቲ ጥራይ ዘይኮነስ ክንገብሮ ከለና እቲ ቃል እዩ። እግዚኣብሔር ዝተመስገነ ይኹን። ዝሰርሕ ቃል እግዚኣብሔር ዝግበር እዩ ማለት እዩ። እንታይ ማለት እዩ ዝግበር? ምሕረት ግበር እንድሕር ኢልካ እንታይ ትገብር? ትገብር። ቃል እግዚኣብሔር ከምዚ ኣይትግበር እንተ ኢልካ ነቲ ኣይትግበሮ ዝብለካ ዘሎ ትገድፎ። ቃል እግዚኣብሔር ዝብለካ ምግባር። ስለዚ ንቃል እግዚኣብሔር ምግባር ማለት እንታይ ማለት እዩ? እቲ ቃል ክእዝዘካ ከሎ ሕራይ ኢልካ ስጉምቲ ምውሳድ ማለት እዩ። እግዚኣብሔር ዝተመስገነ ይኹን። እምበኣር እቲ ቃል ክሰርሓልና እንድሕር ኮይኑ ምስቲ ቃል ክንሓብር ኣለና እያ እታ መልእኽቲ። እታ ሰበይቲ ኸኣ ንኤልያስ ዝበለቶ ከንብበልኩም። ቀዳማይ ነገስት ምዕራፍ 17 24። እታ ሰበይቲ ኸኣ ንኤልያስ፣ ንስኻ ናይ ኣምላኽ ሰብ ከም ዝኾንካ፣ ቃል እግዚኣብሔር ድማ ኣብ ኣፍካ ሓቂ ከም ዝኾነ፣ ሕጂ ፈለጥኩ። እቲ ቃልሲ ኣብ ኣፍ ኤልያስ እንታይ ኮይኑ ማለት እዩ? ሓቂ ኮይኑ። እግዚኣብሔር ዝተመስገነ ይኹን። ቃል ኣምላኽ ዶ ኣብ ኣፍና ሓቂ ኮይኑ ይረኸብ? ይረኸብ። ክብሪ ንእግዚኣብሔር ይኹን። ቃል ኣምላኽ እኮ ሓቂ እዩ። ቃልካ ሓቂ ኢሉ ኣሎ ጎይታ የሱስ ክርስቶስ። ግን ኣባና ማለት እዩ። ነቲ ቃል ክንሓብሮ ከለና፣ ንሕና ክንገብሮ፣ ምስቲ ቃል ሓደ ክንከውን ከለና፣ እቲ ቃል ሓቂ ኮይኑ ይርከብ። እግዚኣብሔር ዝተመስገነ ይኹን። ንቃል እግዚኣብሔር ሓቀኛ ኮይኑ ክርከብ ክንጽዕር ይግብኣና እዩ። እግዚኣብሔር ዝተመስገነ ይኹን። ስለምንታይ እያ ከምኡ ትብሎ ዘላ ንኤልያስ መሲልኩም? ወዳ ስለ ዘሕወየላ ማለት እዩ። 3 ዓመትን 6 ወርሕን ካብ ዝገርመኩም ዘይቲ ካብ መቐርሰሚቶ፣ ሓርጭ ከዓ ካብ ትዕትሮ ኣይጎደለን እኮ። 3 ዓመትን 6 ወርሕን ሪኣ እያ። እታ ካብ ኣፉ ዝወፀት ቃል ኣይትሞትን ኢኺ ኢልዋ። ክሳብ እግዚኣብሔር ዝናብ ንምድሪ ዘዝንበላ ሲ ገርመኩም በሊዓ 3 ዓመትን 6 ወርሕን ፅቡቕ ጌራ ናይ እግዚኣብሔር ቃል ኣብኡ ከም ዝሰርሕ ፈሊጣ እያ። ሰደንሊ ግን ወዳ መይቱ ማለት እዩ። ከቢድ ነገር፣ ካብኡ ዝኸበደ ነገር ሞት መፂኡ። ምስ ተስኦ ዋ ናይ እግዚኣብሔር ቃል ኣብ ኣፍካ እንታይ እዩ? ሓቂ ኢፌክት ኢላቶ። ክብሪ ንኣምላኽ ይኹን። ናይ እግዚኣብሔር ቃል ኣብ ህይወትና፣ ናይ እግዚኣብሔር ቃል ኣብ ኣፍና ክንብል ከለናስ ክኸውን መታን። ኣሜን ዶ ብሩኻት? ክኸውን በቃ ክኸውን። ናይ እግዚኣብሔር ቃል ሲ ኣሚንና ልክዕ ምስቲ ዝኣመንናዮ ነገር ነቲ ቃል ክንዛረቦ ከለናስ ክኸውን ማለት እዩ። ሰብ ሓሚሙ ሲ በኢየሱስ ስም ይፈወስ ክትብል ከለኻስ ክፍወስ ማለት እዩ። እዚ ቅንኣት ዚል እንተ ደኣ ሒዝና ኣምላኽ ኣብ ህይወትና ክገብሮ እዩ። እመኑኒ፣ እግዚኣብሔር ወዲ ይብል፣ ጓላ ይብል፣ ንእሽተያ ይብል፣ ዓብዪ ይብል፣ እግዚኣብሔር ብዝኾነ ሰብ ክሰርሕ ይኽእል እዩ። ጥራይ እቲ ሰብ ንቓል እግዚኣብሔር ቦታ ክህብ ከሎ እግዚኣብሔር ዝተመስገነ ይኹን። እያሱ እንድሕር ርኢናዮ ቃል እግዚኣብሔር ኣብ ኣፉ ሰሪሑ ኣብ ዘመኑ እያሱ እንታይ ገይሩ ማለት እዩ? ተራእዩ ዘይፈልጥ ካ ናይ እያሱ ንፀሓይ ጠጠው በል ኢልዋ። ዋ፣ ፀሓይ ጠጠው በል፣ ሰሚዓቶ ፀሓይ ጠጠው በል ኢልዋ። ፀሓይ ጠጠው ኢላ። ስጋብ ስርሑ ዝውድእ ማለት እዩ። ሕጂ ዋላ ተፈጥሮ ይእዘዘካ ማለት እዩ። ዝናብ ከይዘንብ 3 ዓመትን 6 ወርሕን ሲ ጠጠው ክብል ኣለዎ። ዝናብ የለን። ዋላ ብሜትሮሎጂ ፅባሕ ክዘንብ እዩ ዋላ እንተዝብሉ ሲ ጠጠው ይብል ማለት እዩ። ኦልረዲ 3 ዓመትን 6 ወርሕን ከይዘንብ ምስ እግዚኣብሔር ተሰማሚዑ። እያሱ ድማ ረእይዎ፣ ተፈጥሮ እንታይ ክገብሮ ከሎ? ክእዘዞ ከሎ ንፀሓይ ጠጠው በል ኢልዋ። ሽዑ በታ እግዚኣብሔር ንኣሞራውያን ኣብ ቅድሚ ደቂ እስራኤል ኣሕሊፉ ዝሃበላ መዓልቲ እያሱ ንእግዚኣብሔር ተዛረቦ። ኣብ ቅድሚ ደቂ እስራኤል ድማ በለ፣ ኣቲ ፀሓይ ኣብ ጊብዖን ደው ኢልኪ ጽንሒ፣ ኣቲ ወርሒ እውን ኣብ ለሰ ኣያሎን። ሽዑ እቲ ህዝቢ ንጸላእቱ ሕነ ክሳዕ ዝፈዲ ፀሓይ ቆመት፣ ወርሒ እውን ደው በለት። እዝስ ኣብ መጽሓፍ ያሻር ዶኾ ተጽሒፉ ኣይኮነን? እታ ፀሓይ ኣብ ማእከል ሰማይ ኣስታት ሙሉእ መዓልቲ ቆመት፣ ንምዕራብ ከዓ ኣይቀልጠፈትን። እግዚኣብሔር ንእስራኤል ተዋጊኡሎም እዩ እሞ እግዚኣብሔር ዳይ ሰብ ብምስማዕ ከምታ መዓልቲ እቲኣስ ዝበለ ቅድሚኣ ኮነ ድሕሪኣ ኣይነበረን ይብል። እግዚኣብሔር ዝተመስገነ ይኹን። ልክዕ እግዚኣብሔር ምስ ኢያሱ ስታንድ ገይሩ ጠጠው ኢሉ ማለት እዩ። ነቲ ተፈጥሮ፣ ነቲ እግዚኣብሔር በብግዚኡ በበቲ ዝኣዘዘሉ ሰዓታት ዝዘውር ወይ ድማ ዝበርቕን ዝዓርብን ፀሓይን ወርሕን ጠጠው ከም ዝብል ገይርዎ። እግዚኣብሔር ዝተመስገነ ይኹን። እንታይ እቲ ሚስጥር? ኢያሱ ከምቲ ኣብ ምዕራፍ 1 ከይድና እንድሕር ርኢናዮ ካብቲ ቃል ንየማን ኮነ ንጸጋም ኣይተግልስ። ሕጂ ሪኢኹም ንየማን ጸጋም ዘግልሰና መዓት እዩ ዘሎ፣ መዓት ድምፅታት፣ መዓት ነገራት። ሕጂ ኸዓ እሞ ኣብዚ ግዜ እዚ ኸዓ በቃ መቸም እታ ንቤት እግዚኣብሔር ከማን ጥሒስና ምምፃና ከማን ሓደ እዚ ብሬክ ስሩ እዩ፣ ብሬክ ስሩ እዩ እዚ። በዚ እውን ክንነኣድ ግባኣና። እግዚኣብሔር ዝተመስገነ ይኹን። ጥሒሱ ንቤት እግዚኣብሔር ምምፁ ሰብ ጅግና ኢኻ በሎ፣ እስከ ምምፃእካ በሎ ጣዖም ዘሎ። ጅግና ኢኺ። ኣምላኽ ዝተመስገነ ይኹን። ማለት ዘትርፍ እዚ መዓት እዩ ማለት እዩ። መዓት ዘትርፍ እዩ ዘሎ። ግን ጥሒስካ ምምፃእካ እዚ እውን ሓደ ጅግንነት እዩ። ክብሪ ንኣምላኽ ይኹን። ግና ኸ ካብኡ ዝሓለፈ ግና እግዚኣብሔር ይደሊ ኣሎ ካባይን ካባኻትኩምን። ኣሜን ዶ? ሪኢኹም? ስለዚ ኢያሱ ፀሓይን ወርሕን ጠጠው ኣቢሉ። ኦኬ፣ እዚ ታሪኽ ኣይኮነን ወይ ፅውፅዋይ ኣይኮነን፣ ሓቂ ዝኾነ ነገር እዩ። ብዛዕባ ሙሴ እውን እንድሕር ተዛሪብና ሙሴ ባሕሪ መቒሉ፣ ባሕሪ ኣብ ክልተ መቒልዎ ማለት መቓል እግዚኣብሔር እንድዩ። ግን እግዚኣብሔር ሲ ብሙሴ ሰሪሑ፣ እግዚኣብሔር ሲ ብኢያሱ ሰሪሑ፣ እግዚኣብሔር ድማ ብኤልያስ ሰሪሑ፣ እግዚኣብሔር ብጴጥሮስ ሰሪሑ። እግዚኣብሔር ብኣይን ብኣኻትኩም ከ ንምንታይ ደይሰርሕ? እያ እታ መሰጅና ማለት ከይንርስዓ። ስለምንታይ እግዚኣብሔር ካብዚ ዘለናዮ ንላዕሊ ዘይሰርሕ? ምስ ቃል እግዚኣብሔር ክንሓብር ይግባኣና ማለት እዩ። ወዓሉ ምስ ቃል እግዚኣብሔር፣ ኣንብቡ ቃል እግዚኣብሔር፣ ኣሰላስሉ ቃል እግዚኣብሔር፣ ተኣዘዝዎ ንቃል እግዚኣብሔር፣ ግበርዎ ንቃል እግዚኣብሔር። ክትሪኦ ኢኻ ኢፌክት ክኸውን ይሽኦ ኣብ ህይወትካ ክሰርሕ ከሎ ክትሪኦ ኢኻ። እግዚኣብሔር ከምኡ ይብለና ኣሎ። እግዚኣብሔር ዝተመስገነ ይኹን። ግብረ ሃዋርያት 5 ፍቕዲ 3፣ ጴጥሮስ ከኣ በል ሃናንያ፣ ኣብዚ ኸኣ ርእይዎ፣ ብስልጣን ድማ ቃል ኣምላኽ ክሰርሕ ከሎ ኣብዚ ንርኢ። በል ሃናንያ፣ ንመንፈስ ቅዱስ ክትሕሱ፣ ካብ ዋጋ እቲ ምድሪ መቒልካ ክትሓብእስ ስለምንታይ ሰይጣን ንልብኻ መልኦ? ከይተሸጠስ ናትካ ዶ ኣይነበረን? ምስ ሸጥካዮስ ኣብ ኢድካ ዶ ኣይነበረን? ከመይ ጌርካ ኸ ነዚ ነገር እዚ ብልብኻ ሓሰብካዮ? ንኣምላኽ እምበር ንሰብ ኣይሓሶኻን በሎ። ሃናንያ እዚ ቃል እዚ ምስ ሰምዐ ወደቐ፣ ነብሱ ኸኣ ወጸት። እቶም ዝሰምዑ ዘበሉ ኩሎም ከኣ ኣዝዮም ፈርሁ። ሕጂ ኣብዚ ድማ እንታይ ኢና ንርኢ ማለት እዩ? ሃናንያን ሰጲራን ዝበሃል ሰብኣይን ሰበይትን ትፈልጥዎም ኢኹም። ተሰማሚዖም ነቲ እቶም ሃዋርያት ዝገብርዎ ዘለዉ ኣክንዲ ዝገብሩ ካብቲ ምድሮም ሸይጦሞ፣ ኩሎም ምድሮም እንዳሸጡ ይህቡ ስለ ዝነበሩ፣ እሶም ከኣ ሸይጦሞ ግን ኣትሪፎም። እታ ሲስተም ረእይዋ ማለት እዩ። ናቶም እዩ፣ ተደልዮም ክህቡ ተደልዮም ከይህቡ ናቶም እዩ። ግን እታ ዝገበርዋ እታ ታክቲክ እንታይ እያ? ኩሉ ሰብ ይሸይጥ ነይሩ፣ ከም ዝህቡ መሲሎም ሸይጦም ግን ኣትሪፎም። ንእግዚኣብሔር ከሽክዕዎ ደልዮም ማለት እዩ። ከምኡ ዶ ንገብር ንኸውን? ከምዚ ፕሪተንድ ትገብር ኣብ ቅድሚ እግዚኣብሔር ማለት እዩ። ኖ፣ ኣብ ቅድሚ ኣምላኽ ብሩኻት ኣሕዋተይ ኩሉ ግዜ ቁኑዓት ክንከውን እዩ እግዚኣብሔር ዝደልየና። ስለዚ መንፈስ እግዚኣብሔር፣ ንመንፈስ እግዚኣብሔር ኢኹም ሓሲኹም ኢሉ ሕጂ ነቲ ቃል ብስልጣን እዩ ተዛሪብዎ። ነብሱ ወፅያ። ባይ ዘ ወይ እንታይ ይብሉ ኣብ ገለገለ፣ ምናልባት ሰሚዕኹም ተኾንኩም፣ እቲ ብዙሕ ዓይነት ትምህርትታት ስለ ዘሎ፣ ንሃናንያን ሰጲራንስ ሰብ እዩ ቀቲልዎም፣ ጴጥሮስ እዩ ቀቲልዎም ኢሎም ዝኣምኑ ኣለዉ። ማለት ጴጥሮስ ስለ ተዛረበ እዩ ነብሱ ወፅያ። እቲ ትምህርቲ ዝተፈላለየ ዓይነት ትምህርትታት ስለ ዘሎ፣ ግን ሰብ ተዛሪቡ ቀትለካ ይኽእልኒ። ብዘረባ ክጎድኣካ ክእል፣ ከጉህየካ ክእል፣ ከንብዓካ ክእል፣ ከሐጉሰካ ክእል። ዘረባ ሰብ ማለት እዩ። ጽቡቕ ድሕር ተዛሪብካ ትሕጎስ፣ ሕማቕ እንድሕር ተዛሪብካ ትጉሂ፣ ትቁጣዕ፣ ከቆጣዓካ እውን ይኽእል እዩ። ካብዚ ሓሊፉ ግና ሰብ ብዘረባ ክቐትል ኣይክእልን እዩ። ሓይሊ ብሉን። ብፋስ ክቐትለካ ክእል እዩ፣ ብጥይት ክቐትለካ ክእል እዩ፣ ብኻራ ክቐትለካ ክእል እዩ፣ ክምርዘካ ክእል እዩ። ብኣፉ ክቐትል ዝኽእል ግን እግዚኣብሔር ጎይታ ሰራዊት ጥራይ እዩ። ቃል ተዛሪቡ ክኾነሉ ዝኽእል። እግዚኣብሔር ዝተመስገነ ይኹን። ስለዚ ብጴጥሮስ ኢዱ ዝሰርሕ ዘሎ ደኣ እግዚኣብሔር እምበር ጴጥሮስ ኣይኮነን እቲ ቀታሊ። ግናኸ እቲ መንፈስ ግና እንታይ ይብል ኣሎ? ምሕላፍ ከሊእዎም ብጴጥሮስ ማለት። እግዚኣብሔር ዝተመስገነ ይኹን። ሕጂ እቲ መንፈስ ባዕሉ ኣብዚ መጺኡ ኣይሰርሕን እዩ ብሩኻት ኣሕዋተይ። ብኣይን ብኣኻትኩም እዩ ዝሰርሕ። እግዚኣብሔር ሲ ብሰብ ይሰርሕ። ንሕና እኮ መዓይይቲ ኣምላኽ ኢና። ሓቀይ? ንምድሓን ይጥቀመልና፣ ንፈውሲ ይጥቀመልና፣ ንስልጣን ይጥቀመልና። ድላይ እግዚኣብሔር ንክገብር ሲ ብሰብ ይልዓይ እግዚኣብሔር። ብኣይን ብኣኻትኩምን። ኣብ ገዛኹም ዘሎ ንብረት ኩሉ ትጥቀምሉ ኢኹም። ንዓኹም እዩ ዘገልግል። ተደሊኹም ብኬሪ ምጺኹም ሻሂ ትሰትዩ፣ ተደሊኹም ጀበናኹም ጌርኩም ቡንኩም ትሰትዩ፣ ተደሊኹም እንታይ ብያቲ ጌርኩም እንጀራ ትበልዑ፣ ፍትፍት ትበልዑ፣ ገዓት ትበልዑ፣ ንዓኹም ዘገልግል ስለ ዝኾነ። ኣነ ንስኻትኩምን ድማ ናቱ ኣቕሓ ኢና ማለት እዩ። እግዚኣብሔር ክጥቀመልካ። ይጠቀመልና ዶ እግዚኣብሔር? እስከ ንቕናእ እስከ ብሩኻት ኣሕዋተይ፣ ንቕናእ እስከ። እንድሕር እግዚኣብሔር ክሰርሕ ጀሚሩ ድማ ከተማ ኩሉ ክመጽእ ይኽእል እዩ። ናይ እግዚኣብሔር ነገር እንተ ደኣ ሽታ ጀሚሩ ንከተማ ኣይኮነን ንሰሜን ንደቡብ ንምብራቕ ንምዕራብ እዩ ዝስሕብ እግዚኣብሔር። ሓይሊ ኣለዎ ኣምላኽ ብሩኻት ኣሕዋተይ። እንድሕር ቀኒእና እግዚኣብሔር ክጥቀመልና ይኽእል እዩ። ኣይ ኣነስ ቢዝነስ እየ ዝገብር ተልካ ከዓ ወላ ሓንቲ ግበር። ወላ ሓንቲ እግዚኣብሔር ኦልረዲ እቲ ናይ ኣምላኽ ቢዝነስ ሰብ ክድሕን እዩ ብሩኻት ኣሕዋተይ። እታ ቀንዲ ናይ እግዚኣብሔር ቢዝነስ ሰብ ክድሕን እዩ። ድሒነ ኣነ ምድሓነይ በቃ ንዓ እንዳሓለኹ ጥራይ ዝነብር ተይሉ ሰብ ከዓ ወላ ሓንቲ። ግን እግዚኣብሔር ካብኡ ዝሓለፈ ግን ኣምላኽ ብኣኻ ክሰርሕ ግን ይደሊ እዩ። ኣሜን ዶ ብሩኻት? ክሰርሕ ይደሊ እዩ እስከ በሉ። ኣዎ ይጠቀመልና፣ እግዚኣብሔር ዝተመስገነ ይኹን። ዋይ ብሽም የሱስ ዘን ተሪፈን ዘለዋ ዓመታትናስ ይጠቀመልና እግዚኣብሔር። ይጠቀመልና፣ ይጠቀመልና እግዚኣብሔር። ክብሪ ንኣምላኽ ይኹን። ስለዚ ቃል እግዚኣብሔር ኢፌክት እዩ። ቃል እግዚኣብሔር ይሰርሕ እዩ። ጳውሎስ ግብረ ሃዋርያት 13 ከንብበልኩም እሞ ክንውድእ ኢና ደሓን። እቲ ሓሳብ ናይቲ መንፈስ ሒዝናዮ ስለ ዘለና። ግብረ ሃዋርያት ምዕራፍ 13 ፍቕዲ 9። እቲ ጳውሎስ እተሰምየ ሳውል ግና መንፈስ ቅዱስ መሊእዎ ጠመቶ እሞ፣ ኣታ ኩሉ ተንኮልን ኩሉ ክፍኣትን ዝመልኣካ ወዲ ዲያብሎስ፣ ጸላኢ ኩሉ ጽድቂ፣ ነቲ ቅኑዕ መገዲ እግዚኣብሔር ካብ ምጥዋይሲ ካንዶ ኣይትዓርፍን ኢኻ። ሕጂ ኸኣ እንኣ ኢድ ጎይታ ኣብ ልዕሌኻ ክትከውን እያ። ክትዕውር ክሳዕ ግዜኡ እውን ጸሓይ ኣይክትርእን ኢኻ በሎ። ብኡ ብኡ ኸዓ ጣቓን ጸልማትን ወደቖ። ኣብዝን ኣብትን እናተመላለሰ ኸዓ ብኢዱ ሒዙ ዝመርሖ ደለየ። ሽዑ እቲ ምስለነ ነቲ ዝኾነ ሪኡ ብምህሮ ጎይታ ተገሪሙ ኣመነ። ንወንጌል ዝጻረር ሰብ ነይሩ ማለት እዩ። ራእይዎ፣ ንወንጌል ዝጻረር ሓይሊ ኣሎ። ወንጌል ሓይሊ ኣምላኽ እዩ። ሓቀይ ንምድሓን እንታይ ኢልዎ ኣሎ ቃል ኣምላኽ? ሓይሊ ኣምላኽ እዩ። ሕጂ ሓይሊ ስለ ዝኾነ ንዑ ዝጻረር ሓይሊ ድማ ኣሎ። ዋላ ሕጂ ወንጌል ዘይምስባኽና እቲ ሓይሊ ስለ ዝጻረረና እዩ። ትፈልጡ ዶ ከምኡ ከም ዝኾነ? ስለ ዘይንደሊ ገለ ኣይኮነን። ንደሊ እምበር ዝደሓነ ሰብ ካልኦት ሰባት ክድሕኑ ይደሊ እዩ። ግን ሓደ ሓይሊ ኣሎ። እቲ ሓይሊ ብዝተፈላለየ መንገዲ ገይሩ ይቆጻጸረካ፣ ኮንትሮል ይገብረካ ማለት እዩ። ኣብዚ ድማ ንበዓል ጳውሎስ እቲ ሓይሊ እዩ ተገሊጹ ማለት እዩ። ክቆጻጸሮም ደልዩ። ነቲ ክኣምን ዘለዎ፣ ብምህሮ ጎይታ ክድሕን ዘለዎ ሰብ ከልኪልዎ እቲ ሓይሊ ማለት እዩ። ድሓር ጳውሎስ ነቲ ሓይሊ ኣምላኽ ተጠቂሙ፣ እግዚኣብሔር ዝተመስገነ ይኹን። ምስ ረኣዮ ሲ ንወንጌል ዝጻረር ማለት እዩ። ተጻራሪ፣ ንወንጌል ኣንቲ ጎስፕል ኮይኑ ረኺብዎ ማለት እዩ። ኢድ ጎይታ ኣብ ልዕሊኻ ክትመጽእ እያ ኢሉ። ብኡ ንብኡ እንታይ ኮነ ይብለና? ኣለኹም ዶ ብሩኻን? ዓዊሩ። ድሓር እቲ ምስሌነ ተገሪሙ። ዋ! ምኽንያቱ ምስሌነ እዩ፣ ስልጣን ኣለዎ፣ ሓይሊ ኣለዎ። ብዛዕባ ጳውሎስ፣ እቲ ጳውሎስ ሲ ንኽትሪኦስ ደስ ዝብለካ ሰብ ኣይነበረን እዮም ዝብሉ። ከምዚ ትርኢቱ ጽቡቕ ሲ ኣይኮነን ነይሩ። ጨምጫም፣ ሓጺር እዮም ዝብልዎ ክገልጹ ከሎ ማለት እዩ። ዋላ ሓንቲ ርኢኻዮ ሲ ከምዚ ዝስሕበካስ ኣይኮነን ነይሩ ጳውሎስ። ግን እሱ ኣይኮነን ዘገድስ። ዘገድስ እንታይ? ኣምላኽ ከመይ ይሰርሕ ኣብኡ ማለት እዩ። ስለዚ እቲ ምስሌነ ሓደ ጨምጫም፣ ሓደ ስቕ ኢሉ ክስታይ ዝኾነ ሲ፣ ሰብ ክዕውር ከሎ ምስ ረኣየ ሰንቢዱ ማለት እዩ። እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ኣነ ንስኻትኩምን ነደንግጽ ኣይኮናን። ኣብዚ ክንደይ ዓነቃውያን ኣለዉ፣ ኣብ ዘለናዮ ዓለም ምሁራት፣ ካባና ንላዕሊ ፈላጣት ብኹሉ ነገር። ምስ ረኣኻዮም ሲ ንሕና ምስኦም ሲ ዋላ ሓንቲ ዘይብልና፣ ግን ኣባኻ ሓይሊ ኣሎ። እቲ ሓይሊ ክሰርሕ ኢኻ ሕጂ ክትፈቅድ ዘለካ። እቲ ሓይሊ ነቲ ንወንጌል ዝጻረር መንፈስ ዝሃርም ሓይሊ ኣባና ክሰርሕ ኣምላኽ ዝተመስገነ ይኹን። ትሰርሓሉ መገዲ ግን ምስ ቃል እግዚኣብሔር ብምሕባር እያ። እዚኣ ከንብብ እሞ ክውድእ፣ እግዚኣብሔር ዝተመስገነ ይኹን። ኣብኣ ግብረ ሃዋርያት 14 ጳውሎስ እዚኣ ኸዓ ሓደ ሰብኣይ ኣእጋሩ ዝሞተ ካብ ከርሲ ኣዲኡ ጀሚሩ ዝማህመነ ተዛዊሩ እኳ ዘይፈልጥ ኣብ ልስጥራ ተቐሚጡ ነበረ። ንሱ ጳውሎስ ክዛረብ ከሎ ሰምዐ። ጳውሎስ ድማ ተኲሩ ጠመቶ፣ ክሓዊ እምነት ከም ዘላቶ ምስ ረኣየ ድምፁ ዓው ኣቢሉ ትኽ ኢልካ ብእጋርካ ደው በል በሎ። ዋው! ትኽ ኢልካ ብእጋርካ እንታይ ግበር? ደው በል። እግዚኣብሔር ዝተመስገነ ይኹን። ብድድ ኢሉ ኸዓ ተዛወረ። ሪኹሞ? ኦኬ። ስለዚ ናይ እግዚኣብሔር ቃል እንታይ እዩ? ናይ እግዚኣብሔር ቃል እንታይ እዩ? ህያው እዩ። ናይ እግዚኣብሔር ቃል ህያውን መስለጥን እዩ። እግዚኣብሔር ዝተመስገነ ይኹን። ንጸሊ። ክምንቆስ ዘለዎ፣ ክእለ ዘለዎ ብሽም የሱስ ክርስቶስ ክእለ ክንጽሊ ኢና። ሃሌሉያ። እስከ ምስ ቃል እግዚኣብሔር ምስ ዝስማዕ።